ተዓዋታይ መን ምዃኑ ማለት እዩ። ዋው! ኮንግራቹሌሽንስ ኢለ ኣለኹ ማለት እዩ። ዊነር ሰርቲፊኬት ኣልጋነሽ ሃይለ። ነዚ ናይ ጽምዶ ሰላም ዝበሃል ዘሎ ናይ ሰላም ምንቅስቃስ ምዃኑ እንታይ ምስ ቀረብናሉ እዩ ክርድኦ ዝኽእል እቲ ህዝቢ? ናይ ህዝቢ ኤርትራን ናይ ህዝቢ ትግራይን ረብሓ ክልቲኡ ህዝቢ ከረጋግጽ ከም ዝኽእል ብዘይ ምንም ጥርጥር ኢና ንሰርሕ ዘለና ንሕና። ኣብ ሰበያ ዘሎ ህዝብን ኢሮብን ኣብኡ ዘሎ ስለ ተራኸበስ ከመይ ኢሉ ውግእ ይለዓል? እዚ እንደ ይምፃእ፣ ከመይ ኢሉ ውግእ ይለዓል? ቅድሚ ሕጂ ዝነበረ ጌጋ ዘይድገም ምህላው ብምንታይ ኢና ንረጋግጽ ክብል እንተሎ፣ ትግራይ ግን ኢትዮጵያ እናቐለበት ረዲኻና? ኢትዮጵያ ጽግዕተኛ ኣብ ትግራይ። ስለምንታይ ከምዚ ትሰርሑ ኣለኹም ኢሉ ጠጠው ከብሎም እዩ ዝግባእ። ማዕበል ማለት እዩ። እሺ፣ እንታይ ደኣ ክበሃል ነይርዎ ማለት እዩ? ኣፈይ ካልእ ቅደድ ኣብ ቲክቶክ ስለ ዝሳዕሳዕኩሲ፣ ልሊ ደብረጽዮን ልሊ ክብሮም ካውርደሎም፣ ላ፣ እዚ ትገብር ተለኹ ደው ኢልኩም ትርእዩኒ ተጋሩ ተሃለኹም ሃሳሳት ኢኹም ንስኻትኩም። ዝተሰሓሓትክዎ እንዳገበርኩ እየ ዝፈልጦ ነይረ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። እንሆ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ናብ ናይ ሎማዓንቲ ቪድዮ ቅድሚ ሒዘኩም ምስጋረይ ድማ ኣዝዮም ጽብቕ ጽብቕ ዝበሉ ርእይቶታት ከንብበልኩም እንድየ። ንኹላኹም ግን ሳብስክራይብ ጌርኩም፣ ላይክ፣ ኮሜንት፣ ሼር ስለ ትገብሩ ማለት እዩ። እግዚኣብሔር ይሃበለይ፣ ብጣዕሚ የኽብረለይ እየ ክብለኩም ዝደሊ። የመስግን። ኣዚኹም ተገዲስኩም ርእይቶታት ንጽሕፉለይ ብምልእኹም ማለት እዩ። ናብ ናይ ሎማዓንቲ ቪድዮ ኸዓ ብተመሳሳሊ ጉዳይ ክንሰግር ኢና። ቅድሚ ምስጋርና ዝተወሰነ ርእይቶ ከንብብ እየ። FJFU ሰላም፣ ላይክ፣ ላይክ፣ ላይክ ገይሩለይ ኣሎ። ሰላም ይሃብካ ወድነይ። ይብራህ ደስታ ማለት እዩ። ላይክ፣ ላይክ ምዃኑ ወይ ከዓ ዘስ የሚል ነይሩ ዝኾነ ኢሞጂ ግን ምናልባት እቲ ታይፖግራፊ ወይ ከዓ እቲ ፎንት ኣይተቐበሎን ዘሎ ማለት እዩ። MSM ላቭ፣ ኣነ ዝገርመኒ እንታይ ይምልከተካ ብዛዕባ ኤርትርያ? ናይ ትግራይካ ዘይትገብር ሃታፊ ዝኾንካ ሰብ። ኦ ማይ ጋድ፣ MS ላቭ፣ ማች ላቭ፣ ዌልካም ቱ ዘ ጸርፊ ስቴጅ ማለት እዩ። ናብ እንኳዕ ደሓን ፍናን ተኽለ ሰንበት፣ ዎው ፍናን። ፍናን ድሕሪ ክንደይ ምጥፋእ ማለት እዩ። ድሕሪ ክንደይ ፍናን ተኽለ ሰንበት ኣለኹም። ሳምራ ወልዱ፣ ብዙሓት ብዙሓት ዝጠፋእኹም ኣለኹም ማለት እዩ። ፍናን ተኽለ ሰንበት ድሕሪ ክንደይ ግዜ ተመሊሱ ኣሎ ማለት እዩ። ላይክ፣ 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 ላይክ ከዓ ገይሩለይ ኣሎ። ዌልካም ፍናን። ፍናን ሓወይ። ዘውዲ ቴስ፣ ላይክ፣ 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 ብሉ ሃርትስ ማለት እዩ። የቐንየለይ ብጣዕሚ። ወጀረታይ ወዲ 20 ዓዲ ብተመሳሳሊ ላይክ፣ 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 ላይክ ማለት እዩ። ማች ላቭ። የቐንየለይ። ወጀረታይ ወዲ 20 ዓዲ ጽሒፈልካ ነይረ ኣነ ሽዶን ሓወይ። እታ ሃይለ ደደቢት ዝበላ ብጣዕሚ ዘጠራጠራን ነገር እሳ እያ ኢልና ኣሎ ማለት እዩ። ንሕና እውን ንጠራጠራ ኢና። ብፍላይ ብፍላይ ከኣ እታ ሓንቲ ዝኾነት ስትራተጂ ኣላ። ኣብ ፖለቲካ ውሽጢ እንድሕር ደኣ ርኢኻያ ሓንቲ ተንኮል ኣላ እያ። እንታይ እያ ትብል ንሳ ኸዓ? "Keep your friends close." ኣዕሩኽትኻ ቅርብ ኣብሎም። "But your enemies closer." ጸልኦም ከኣ ኣመና ኣቕርቦም እያ ትብል። ስለዚ ምናልባት ጸሊኡና ድዩ ኣመና ዘቕርበና ዘሎ ወይስ የርሕቐና ኣሎ? ንዑ እያ ክትምልከት ማለት እዩ። ኣይንፈልጣን ኢና። ግን ከምዚ ዓይነት ስትራተጂታት ኣብ ዘለዎ ዓለም ወይ ከዓ ከምዚ ኢሎም ዝዛረቡ ሰባት ወይ ከዓ ብከምዚ ዓይነት ኣተሓሳስባ ኣብ ዝኣምኑ ሰባት ኣብ ዘለዎ ዓለም ኮይንካ ድማ ዘይምጥርጣር ዘይምፍጣር ማለት እዩ። ለይጥርጥር ለይፍጡር ኢሎም ወለድና። ክንጥርጥር ከዓ ንቡር እዩ። ስለዚ ናብ ናይ ሎማዓንቲ ቪድዮ እንዳተጠራጠርና ኢና ድርግም ክንብል ማለት እዩ። ኩላህና let's go። Welcome to Shidden Reacts One. እንኳዕ ናብ ሽደን ሪኣክትስ ዋን ብደሓን መጻኹም ኢልና ማለት እዩ። ናብዘን ኣዴና ዝብላና ዘላ ንእሽተለይ መእተዊ ትኮነና እስኪ ብዛዕባ ሓዳር እዘን ወረጃ ዝኾና ኣዶ መኺረናን ኣለዋ። ንስማዓየን። ኣነ ከፍርስ ኣይደልን እየ፣ ክገንሕ ግን እዩ። ግቡእ እዩ። ንሳ እውን ክትለምድ እያ፣ ድሕር ዝገንሓ ኮይኑ። ትርኩስ፣ ትርኩስ፣ ትርኩስ ኢልኩም ማይ ኣይትቕድሑ። ሰብኡት ኩኑ። ሰብኡትና ሰብኡት እዮም። ሰኽራም እንተልዩ እውን ኣሎ ሰብኣይ። እንታይ ኮይኑ ይሰክር? ሕማቕ ሰበይቲ ምስ ረኸበ ይሰክር። ገዝኡ ምስ ሰኣነሉ ስዋ፣ ገዝኡ ጥዑም መልሓስ ምስ ሰኣነሉ ከይዱ ይሰክር። ሰኺሩ ኸ፣ ወይ እዚ ሰኽራም ኣቦኹም ከኣ መጸ ኣይትበልኦ። ማይ ሓጺብክን ምግቡ ውዑይ ቀሪብክን ተቐበልኦ። ኣቦ ደቅኽን እዩ። ሰብኣየ፣ ሰብኣየ ተተሰኣንካ ኮኾብ ሰማየ፣ እንተተረኸብካ ኸ ሰሉማየ ኣይትግብሮ። ሰሉማየ ኣይከነን። ተዛራቦ ደኣ ተዛሪቦም እምበር ሰብኣይ ፍረ ነብሲ ዘለዎ ኩሉ ሳዕ ሰብኣይ ዕጡቕ። ኦ ማይ ጋድ። እዘን ኣዶ ማለት እዩ ከመይ ድየን ደስ ኢለናን ማለት እዩ። ናይ ልበይ እኮ እየን በቃ። ናይ ልበይ ከይደን ኣምፀ ቢለን ትዝረብ ኣቢለናለይ። ኣሰይ ኣድዋይ መዓረይ፣ 1000 ዓመት ንበራለይ፣ ብዙሕ ዓመታት ንበራለይ፣ ክብርቲ፣ ፍትውቲ፣ ወረጃ፣ ኩሉ ነገርክን ማለት እዩ። እታ ናይ ልብና ንደቂ ኣንስትዮ ኣብፂሕና ኣለና። ካብዚ ንላዕሊ ዝኣብ መልእኽቲ የለን። ሰኺሩ ይመፅእ ኣብ ገፁ ዘስከሮ ምኽንያት እንታይ እዩ? ክሳብ ሕጂ ኣብዚ ዓለም እዚ ዝኾነ እከለ እኮ ከምዚ ኢሉ እንታይ ኮይኑ ዝብል የለን። ኮይኑ ድዩ? ኣረ እዚ መናጢ እዚ ከምዚ እንታይ ኮይኑ እዩ እባ ከምዚ ኮይኑ እከለ? እንታይ እዩ ገጢምዎ? ሕማቕ ዶ ኾን ገጢምዎ ይኸውን? ገለገለ ኢሉ ዝዛረብ ሰብ ወይ ከ ኣይክትረኽቡን ኢኹም ማለት እዩ። ከምዚ ዓይነት ነገር ከዓ ሱቕ ኢልካ ብሃንደበት ዝእቶ ወይ ከዓ ሃንደበት ዝኸውን ነገር እንተይኮነ ምስ በፅሓካ ኣብ ገዛኻ ሓደ መምህርና ነይሩ ቀደም እንታይ ይብለና ነይሩ? ቢሮኻ፣ ቤት ፅሕፈትካ፣ እቲ ትሰርሓሉ ትውዕል ቢሮ፣ ከምኡ እውን ገዛኻ እንድሕር ደኣ ኣዝዮም ፅቡቓትን መሰጥትን ሰሓብትን እንተዘይኮይኖም ብዝተፈላለየ ቦታ ዘዋሪ ኢኻ ትኸውን ይብለና ነይሩ መምህር መዝገበ ይበሃል መምህርና ማለት እዩ። ሕጂ ናይ ኣክሱም ዩኒቨርሲቲ ማለት እዩ ሌክቸረር እዩ ማለት እዩ። ስለዚ ኣብኡ ሲ መምህር እዩ። ቀደም ከምህረና ከሎ ግን እዚኣ ይዛረበና ነይሩ። ናቱ ቢሮ ከዓ ብጣዕሚ ፅብቕቲ እያ ነይራ፣ ፅፍፍቲ እያ ነይራ። ገዛኻን ቤት ፅሕፈትካን ትሰርሓሉ ትውዕል እንድሕር ደኣ ኣዝዩ ፅቡቕ ተዘይኮይኑ ትዘውር ኢኻ ትውዕል። ኣብ ገዝኡ ፅቡቕ ዘይረክብ ሰብኣይ፣ ነግራም ዝኾነት ሰበይቲ እንድሕር ደኣ ፀኒሓቶ፣ መፂኻ ከዓመ፣ ፀኒሕክኒ ከዓመ፣ ገለ ገለ እናበልካ ትዛረብ ተኮይንካ ውፃእ ውፃእ እዩ ዝመፃካ፣ ትወፅእ ኢኻ በቃ። ትወፅእ ኢኻ፣ ምንም ኣፈላላይ ነገር የብሉን። ዌልካሚንግ ዝኾነ ፌስ፣ ንእሽትለይ ፍሽኽታ ዝተመልኦ ገለ ገለ ዝበሃል ነገራት ኣለዉ ኣብ ፍቕሪ ምሽ? ከምኡታት ተገጢምዎ ከዓ ሰብኣይ፣ ዋ፣ ሰብኣይ ደኣ ከብዱ፣ ሓንቲ ከብዱ እያ ወሳኒት፣ ካልኣይ ክብሩ እያ። ተጨንቆ ኢሎሞ መበል ሳልሳይ እንታይ ኮይና ነይራ ረሲዐያ። እወ፣ መበል ሳልሳይ ዝኾነት ነገር እያ፣ ትፈልጥዋ ኢኹም ማለት እዩ። ንሳ ተረኺቡ በቃ ቻው። እሺ ግማዘር። ንሕና ጓዕማማት ኢና። ፍረ ነፍሲ ዘለዋ ሰበይቲ ርኢኽን ኣይረኣኽን? ፍረ ነፍሲ ኸዓ ሰብኣይ ዝገብሮ ፍረ ነፍሲ እዩ። ክበራ ኣኽብርወን፣ ኣኽብርወን። ካልእ ሰበይቲ ኸዓ ኣይትጠምቱ። እወ፣ ካልእ ሰበይቲ ኸዓ ኣይትጠምቱ። ክበራ ንስኻትክን ከዓ ተኸበራ። ሰብኣይ ሰብኣይ ዝገብሮ ኣነ ይፅውዕን እየ ማለት እዩ። ኦ ማይ ጋድ። ንክፅውዖ ብጣዕሚ ዘሕፍረኒ ቃል እዩ ካብቶም ቃላት። ግን ንሰብኣይ ሰብኣይ ዘግብሮ እንታይ ምዃኑ ፈሊጥኩም ኣለኹም ኢኹም። ንሰን እኮ ንክብልኦ ዝደልያ ተረዲእኒ። በቃ ንሰን በላሕ እየን። ቴስቶስትሮን ዝበሃል ሆርሞን ኣለዎ። ንሰብኣይሲ ክደፍር ዝገብሮ። ኣብ ቀይሕ መብራህቲ ክተደቅሱ የለክ። ኣብ ዝኾነ ዝኾነ ሰዓትማ ቀይሕ መብራህቲ ኣብርሁ ኢኹም ኣብቲ ገዛኹም። ከምቲ ሕጂ ሰማያዊ መብራህቲ፣ ብጫ ገለገለ እንድሕር ደኣ ኣብሪኻ ኣዝዩ ሓደገኛ እዩ። ቀይሕ መብራህቲ ዝበርሆ ሰዓት ጸኒሕካ ንዝተወሰነ ሰዓታት ገለ ማለት እዩ። ዳሕራይ ከዓ ብኸምኡ እንታይ ይበሃል፣ ወዳ ወዶነት እንዳበርትዐ ቴስቶስትሮን ሆርሞን። ካብኡ ከዓ እንታይ እዩ ዝበሃል ዘሎ ካሊእ እዚ ኣሎ ሓደ ግሪን ቲ ማለት ክሰቲ ክእል ኣለዎ ሰብኣይ። ከምኡ ይብሉ እዮም ብዙሓት። ቴስቶስትሮን ቢልድ ኣፕ ምግባር ንብዙሕ ነገር እዩ፣ ስፖርት ገለ ገለ ትሰርሕ ማለት እዩ። እስኪ ዋይ፣ እዚኣ ሞኾ ዝትኸውን ኢድ ሒዘ ክንደይ ግዜ ሎማዓንቲ ኣልዒለያ። ወድኖ እስኪ ቀጽል። እዚ እቲኣ ጎቦ እዚኣ ዓሲምባ ናይ ውድብኩም ስም ትፅዋዓላ እያ መስለኒ ምሽ? እወ፣ ማዕዲና ንሪኣ ኣለና። እወ። ስለዚ እዚ መንገዲ እዚ ብምኽፋቱ እቲ ሕብረተሰብ ብጣዕሚ ተሓጒሱ ኣሎ። ንሕና ከዓ ብጣዕሚ ተሓጒስና ኣለና። እዚ ጥራሕ ከይኮነ፣ ሕዚ ዕዳጋ ክገብር ዝደሊ ሕብረተሰብ ካብዚ፣ ካብ ዳልገዳ ይኹን፣ ሓይጋ ይኹን፣ ወርዓትለ ይኹን፣ ዋላ ካብ ኢሮብ፣ ካብ ድልየቱ ከባቢ፣ ዋላ ካብ ካሊእ ከባቢ እውን መፂኡ ሰንዓፈ ከይዱ ኣብ ሰንዓፈ ዕዳጋ ገይሩ ክምለስ ከም ዝኽእል ብጭቡጥ ኣብዚ ኣሕዋትና ወለድና ነጊሮምና ኣለዉ። ከመይ ጌርና ኢና ነዚ ናይ ጽምዶ ሰላም ዝበሃል ዘሎ ኖ ንውግእ እዮም ደልዮሞ፣ ንኹናት ስለ ዝደለይዎ እዮም ዝገብርዎ ዘለዉ፣ ሰራዊት ኤርትራ ኣይተንቀሳቐሰን፣ ከምዚ ይኮነን ድብሉ ኣለዉ እንድዮም። ናይ ሰላም ምንቅስቓስ ምዃኑ እንታይ ምስ ቀረብናሉ እዩ ክርድኦ ድኽእል እቲ ህዝቢ? እቲ ህዝቢ፣ ኣብዚ ከባቢ ዘሎ ህዝቢ ንሰላም ክንደየናይ ከም ዘስተማቕሮ፣ ክንደየናይ ናፊቕዎ ከም ዝነበረ ብኣካል ርኢና ኣለና። ገሊጾም እውን ኣለዉ። ቀጻሊ ናይ ህዝቢ ኤርትራን ናይ ህዝቢ ትግራይን ረብሓ ውሑስ ብዝኾነ መንገዲ ውሑስ ሰላምን ረብሓ ክልቲኡ ህዝቢ ከረጋግጽ ከም ዝኽእል ብዘይ ምንም ጥርጥር ኢና ንሰርሕ ዘለና። ንሕና ክንሰርሕ ከለና ከዓ ንኹናት ወይ ንጎንፂ ወይ ንካሊእ ነገር ከይኮነስ ንሰላም ኢና፣ ንዘላቂ ሰላም ኢና ንሰርሕ ዘለና። ከም ኣፍኩም ይግበሮ። ዘላቂ ሰላም ክመጽእ ከዓ ትጽቢት ንገብር ንሕና። ኩለንትናዊ ሰላም፣ ዩኒቨርሳል ዝበሃል ሰላም ዋላ እኳ ተዘይሃለዎ፣ ምኽንያቱ ዩኒቨርሳል ድሌት ናይ ወዲ ሰብ ብጣዕሚ ኣዝዩ ብዙሕ ስለ ዝኾነ ብሓደ መዓልቲ ተፈቲሑ ድሌታቱ ዝውዕል ኣይኮነን። መበገሲ ኩሉ ጎንፅታት ድማ ኮምፓቲብል ዘይኮነ ድልየት ወይ ከዓ ዘይጠዓዓም ድልየታት እዩ። ኢንኮምፓቲብል ኢንተረስት ዝበሃል። ስለዚ ብሓደ ግዜ ነዚታት ኩሉ ፈቲሕካ ክትውዕል እንድሕር ደኣ ኮይንካ ምናልባት ከድልየካ ዝኽእል እንታይ እዩ? ንኩሉ ረብሓታት፣ ንኩሉ ድልየታት ሲ ወይ ከዓ ነቲ ኒድ፣ ነቲ ወንት ገለ ዝበሃልስ መፍትሒ ክተምፅእ ማለት እዩ። ንሱ ከዓ ዘይከኣል ነገር እዩ። ናይ ኩሉ ወዲ ሰብ ሳቲስፋክሽን ክተማልእ ኣይትኽእልን። ገለ ሰባት እንድሕር ደኣ ተሓጒሶም፣ ገለ ድማ ክኾርዩ ይኽእሉ እዮም። ገለ ኮርዮም፣ ገለ ድማ ክሕጎሱ ይኽእሉ እዮም። ስለዚ ክፋል ናይቲ ሕብረተሰብ በብዝተፈላለየ ቦታ ግን ጠቕላላ ማለት ብዙሕ ዝሰማማዓሉ እንዲና፣ ኣብ ብዙሕ ዝሰማማዓሉ ኢና ንሕና መብዛሕትኡ ግዜ ነውግዕ። ብዙሕ ሰብ ዝሰማማዓሉ ሓቂ እዩ፣ ብዙሕ ሰብ ዝሰማማዓሉ ትሩዝ እዩ፣ ብዙሕ ሰብ ዝሰማማዓሉ ብኣንጻሩ እቲ ዝሓሸ ነገር እዩ፣ ዝሓሸ ውፅኢት ኣለዎ ስለ ዝበሃል። ኣብ ሓደ ሓደ ግዜ ዋላ ከምኡ ኣየጋጥም። ንኣብነት ከምዚ ማይ ኣይህ ገለ ዝበሃል ናይ ኖህ ዘበን ሓደ ሰብ ምናልባት ትኽክል ኮይኑ እቶም ካልኦት ተሳሒቶም ክኾኑ እዮም። ኩሉ ግዜ ትኽክል እዩ ማለት እውን ኣይኮነን። ግን እቲ ናይ ብሓቂ ብዙሕ ሰብ ድሌት ዘለዎ ብክልታና ገጽ ሲ እንታይ ዓይነት ድሌት እዩ ዘለዎ እንድሕር ዳ ኢልና ውግዒና ሰላም እዩ ድሌቱ። ነዚ ከዓ ኩሉ ሰብ ይምነዮ እዩ ማለት እዩ። ጽቡቕ ሓሳብ እዩ እቲ ወግዒ፣ ቀጺልና ኣለና ኢና። መልሲ ንተጋሩ። እሺ። እና ክንዋጋእ ናብ ውግእ ከእቱና እዮም ዝደልዩ ኣለዉ። ካብታ ዘረባ እኮ እምቢ ናበይ እዮም ናብ ውግእ ዘእትዉና? ክደግመልካ ይኽእል እኮ እታ ናይ ናብ ምንታይ እዮም ናብ ውግእ ዘእትዉና? ኣወል እቲ ዘረባ ክደግመልካ ይኽእል እዩ። ከመይ ሓሪኻ? ጽናሕማ ኣወል ሓደ እናደጋገምና ክስታይ ንግበር። ወይ ከምዚ ንግበር፣ ክልቲኡ ፒላርስ ይኾን ናይ ዝርክብ ኢልና እንተተበጊስና ከም ዘልካዮ ክገርፎ ይኽእል ኢና ካልእ ክርክርና። ማለት ፒላር ማለት እንታይ ማለት እዩ? ንሳቶም ንሕና ኢና ንሶም እዮም ጎቲቶም ንህዝብታት ዘራኽብዎ ኣለዉ ዲኹም ትብለኹም? ኣበጊስናዮ ስለ ዝበሉ ማለት እዩ። ንምንታይ፣ እንታይ እሞ ጸገም፣ እንታይ ጸገም ኣበጊስናዮ እንትበሉ? ህዝቢ ተራኺቡ ዶ ኣይተራኸበን እዩ? ነዚ ይርደአን ዘለሲ፣ እዚ ዘውዚ እኒኦ ምምንጫት እንደ ንግደፎ። ህዝቢ ተራኺቡ ዶ ኣይተራኸበን? ይውዳእ። ኤክስን ዋይን ይሃለዎ፣ ዜድን ዳውሊን ድሓር ይስዓው። እዚ ይኩን እቲ ዋና ዘረባ። ሓደ እሱ እዩ። ካብዚ ንጻ እየ ዝብል ዘለኹ። ንምንታይ ከ እዩ ምስ ብርሃነን ምስ ኣወል እንዳ ኢጎ ዝሕዞ ሰብ ከ እንታይ ማለት እዩ? እቲ ቀንዲ ዘረባ ክመጽእ ዘለዎ ምእኩል ይኹን መንግስቲ ይሓዞ ዝብል እዩ ክመጽእ ዝግባእ እምበር፣ ንምንታይ ተበግሶ ወሰዱ ክበሃል የብሉን። ሓደ ነገር ደጋጊመ ግን ህዝቢ እውን ሕቶ ዘልዕል ዘለኹ፣ ህዝቢ ምስ ህዝቢ፣ ህዝቢ ክሳድ ዕቃን ህዝቢ ራማን፣ ህዝቢ ሰርሓን ህዝቢ ዘላንበሳን፣ ኣብ ሰበያ ዘሎ ህዝብን ኢሮብን፣ ኣብኡ ዘሎ ስለ ተራኸበስ ከመይ ኢሉ ውግእ ይለዓል? እዚ እንደ ይምጻእ፣ ከመይ ኢሉ ውግእ ይለዓል? ሓራይ እወ፣ ጽቡቕ እዩ እቲ ሓሳብ። በቃ ከመይ ኢሉስ ውግእ ይለዓል? እታ ወግዒ እታ ፍልጥቲ እኮ እያ። ንሕና ንብል ዘለና ውግእ ብናታቶም ዲፎልት ምስ ስለ ዝተራኸቡ፣ ምስ ተራኸቡ ልክዕ ከም ኤሌክትሪክ ብሓደ ግዜ ዝትኮስ ወይ ከዓ ዝፍንድእ ነገር ኣሎ ማለትና ኣይኮነን። እቶም ዘራኽቡ ኣካላት ከራኽቡ እንተለዉ፣ ሓደ ከይዶም ናይ ሰላም ይኹን፣ ናይ ሰላም ከይዲ ይሃልዎም። ካልኣይ ድማ ኣብቲ ዋዕላታት ዝግበሩ ድሕሪ ትርክብ ዘለዉ፣ ኣብቲ ሴሌብሬሽን ናይ ትርክባት ዘለዉ ካልኦት ፕሮቮኪንግ ዝኾነ ቃላት ኣይጠቐሙ። ሳልሳይ ድማ መፍትሒ እንዲ ትርክብ እዚ ተባሂሉ ዘሎ ህዝቢ ንህዝቢ ክራኸብ ኣለዎ ኢና ተባሂልና ሓቂ። ዝኾነ ግሩፕ ዝኾነ ህዝቢ ኣይኮነን ክራኸብ ንብል ዘለና ንሕና እውን። ንኣብነት ቅድሚ ሕጂ ተን ሎጂክ ሓደ እየን ክልቲኤን። ንስኻ እውን ዘይተረዳእካ ኣይትምሰል፣ ተረዲእካ እዩ። እቲ ትብሎ ዘለኻ ከዓ ትኽክል እውን ኣለዎ ማለት እዩ። ትኽክል ዝኾነ ቃል እውን ኣለዎ። ቅድሚ ሕጂ መራሕቲ ጥራሕ ርክብ ገይሮም። ስለዚ እቲ ህዝቢ ከዓ ውሽጢ ንውሽጢ ዘሎ ኣይተራኸበን ነይሩ። ብኣንጻሩ ዝተወሰነ ከምዚታት ዋዕላታት ገለ ተገይሮም ተራኺብና ኢና ዝብል ገለ ቃላት መስሪቶም ብድሕሪኡ ናብ ኩናታት ኣእትዮሞ። ሕጂ ኸ ከምኡ ይኸውን ከም ዘየሎ ብምንታይ ኢና? ገ እናበሉኻ ዶ ትጋገ? ወ እናበሉኻ ፈ ንምንታይ ትብል? ሕጂ እዚ እዩ እቲ ስሕተት። ቅድሚ ሕጂ ዝነበረ ጌጋ ዘይድገም ምህላው ብምንታይ ኢና ንረጋገጽ ክብል እንተሎ፣ ከምታ ቀዲሙ ዝሓተታ ባዕሉ እውን እኮ ሓቲቱ ኣወል ስዒድ ማለት እዩ። ኣይ ከምኡማ ከም ዘይኮነ እንሆ ከምዚ በቃ ምኽንያት ተቐምጥ። ምኽንያት ጥራሕ ኣይኮነን፣ ተግባር እውን ለውጢ ተርኢ። ንኣብነት ጥሜትኩም ከም ዘይንደሊ እንሀልኩም እኽሊ ተለካ ማለት የለን ኢሎም እዮም እቶም መብዛሕትኦም፣ ግን ተልዩ ጽጋብኩም ንደሊ ምዃንና ኣብ ተሓጓስኩም ኣለና፣ ብኸምዚ ተሳቲፍና ኣለና። ጽልኢ ስለ ዘይንደሊ መሬትኩም እንሆ ገዲፍናልኩም ከይድና ኣለና፣ መሬትና ሒዝና ኣለና። ጽልኢ ኣይንደልን። ትሕገዝዎ ትደልዩ ካሊእ ነገር እንድሕር ደኣ ኣልዩ፣ ትሕግዙና ትደልዩ እንተልዩ ኣብ ከይዲ ንህዝቢ ከዓ በሪ ክፍቲ ጌርና ኣለና፣ ኪድ እቶ ውጻእ እዩ። ኣብታ ውሽጢ ዘሎ ኣብ ዝኾነ ክሊ ዘሎ ሰብ 40 ክኾኑ ይኽእሉ፣ 200 ንምንታይ ኣብታ ካሜራ ውሽጢ እኮ ካሜራ ዘላ ናይታ ሌንስ ናይ ካሜራ ክትሕዝ ትኽእል። ምናልባት ካብቲ 500፣ ካብቲ 500 እኮ ኣዝዩ ብዙሕ ሰብ ክመስል ይኽእል እዩ ማለት እዩ። ክራኸብ ኣለዎ ኩሉ ህዝቢ፣ ኩሉ መንእሰይ ክዛተ ኣለዎ። እንታይ እዩ እቲ ጸገም ኣባይና ባኻ ኢለ ንሓደ መንእሰይ ኤርትራዊ ማለት እዩ ከይደ ረኺበዮ። እንታይ ኢኻ ኮንካ ተጸጊምካ ዘለኻ ማለት እንታይ እዩ ጸገምኩም ንስኻትኩም ብኣኻትኩም ወገን ሲ እንታይ ሽግር ኣሎ? እንታይ ከ መፍትሒኡ? ብኣና ወገን ዘሎ ድማ ይነግሮ ማለት እዩ። ዳሕራይ ምስ ኣውጋዕና ኣነ ንሱ ናብ እንዳ ሻሂ ኮይንና ባዕልና ክንፈትሖ ኢና። ርግጸኛ እየ ኣነን ንሱን ኮይናስ ክንፈትሖ ኢና በቃ። ምኽንያቱ ናይ መንእሰይ ድሌት ሓደ እዩ። ንሱ ኣውሮፓ ክኾን ይኽእል፣ ኣብ ኣሜሪካ ክኾን ይኽእል፣ ኣብ ገለ ክኾን ይኽእል። ኣንኤምፕሎይመንት ሬት ቀንሰለይ፣ ስራሕ ስእነት ክህሉ የብሉን። ናብራ ክምቸወን እንድሕር ደኣ ኮይኑ ሴፍ ዝኾነ ቦታ ክህልወኒ ኣለዎ። ክዓየ ኣለኒ፣ ክሰርሕ ኣለኒ፣ ሃርኮትኮት ኢለ ከምጽእ። እዚኣ ኢና ክንበሃል ንኽእል። እዚኣ ኸዓ ክልተና ንደልያ ኢና። ስለዚ ዘይጠዓዓም ድሌት ኣብ ምንታይ ደለና እዩ? ንምንታይ ኢና ከምዚ ናብ ሸፈጣት ንኣቱ ዘለና እዩ? ረብሓ ዝግበና ረብሓ ኣይተርፍን፣ ሃገር ምስ ኮና እውን ኣይተርፍን። ትግራይ ግን ኢትዮጵያ እናቐለበት ረዲኻ ዶ? ኢትዮጵያ ፅግዕተኛ ኣብ ትግራይ ታሪክና ንተጋሩ እናጥፈት ናይ ባዕላ ክትገብሮ ስልጣነና ኩሎም ክብርታትና ብኣና ክትደምቕ ሻቁር እናንጠልጠለት ወርቅስ ግዛዕስ እናገበረት ብናይ ትግራይ ክትደምቕ ግን ተጋሩ እናጥፈት ፅንተት እናፈፀመት ብማዓድና ኢኮኖሚያ እናንቀሳቀሰት ትምድቦ ንሳ 0.5% እናመደብ ካብቲ ትወስዶ። ኣብ ምስዛ ዓዲ እዚኣ ውራይ የብልና። ነጊፍና ወዲእና ኢና። እንታይ ክንደግም ህዝቢ? እሶም ከ ንባዕሎም እንታይ ዶ ኣይርድኦም እዩ? እንታይ? ብኸምኡ ዝህነፅ ሓድነት የለን። ስለዚ ናብ ዲሞክራሲ ፈፂማ ክተምርሕ ኣይትኽእልን እዛ ዓዲ እዚኣ። ምክንያቱ ሰናይ ምፍቃድ የለን። ኣበይ ኮንካ ዲሞክራሲ ትሃንፁ? ኣብ ንሕንሕ እኮ ኢኻ ዘለኻ። ኣብ ታሪኽ ኣይትረኣእ። ናትካ ጅግና ናይቲ ፀላኢ፣ ናይቲ ጅግና ንኣኻ ፀላኢ። ፍፁም ኣፈላላይ እናሃለወካስ ናይ ባዕልኻ መንነት ልዕልና ክረክብ ዲኻ ክትነሓናሕስ ወይስ፣ እዚ ሰትል ስለ ዘይግበር እቲ ማእኸላይ መንግስቲ ፍትሓዊ መንግስቲ ምግባር ፈፂሙ ኣይከኣልን። ፅቡቕ ዕላል፣ ፅቡቕ ክርክር ነይሩ። ገሊኦም ናይ ኢትዮጵያውነት ስምዒት ዘለዎም ሰባት ዘይኮኑ ሲ መሳፍንቲ ኣባሓጎታትና ተቐቲሎም ኢሎም ሕነ ክፈድዩ ዝደልዩ ኣለዉ ኣብ ዓድና። ሶ፣ ንሱ እዩ። እዚ ክርክር እዚ ርኢኹም ክትኮኑ ኢኹም ኢለ ተስፋ ይገብር። ናይ መድህን ገብረስላሴ ኣብ ብራኸ ሾው ዝነበረ ማለት እዩ። እዞም ዓርክና እዚኦም ትርእይዎም ዘለኹም ዶክተር እዮም፣ PhD ኣለዎም። ኣይ ቲንክ፣ ኣብ መቐለ ዩኒቨርሲቲ መምህር እዩ። ግን ከምቲ ኩሉ ሻዕ ዝብለኩም ኣብ ትግራይ እታ ዘይተምሃረት ትግራወይቲ ኣደን እቲ PhD ናይ መቐለ ዩኒቨርሲቲ ወይ ናይ ኣዲስ ኣበባ ዩኒቨርሲቲ ዘለዎ ትግራዋይን ድሕሪ ኣወዳዲርኩሞ ንጥቕሚ ህዝቢ ትግራይ ፖለቲካሊ፣ ኢኮኖሚካሊ፣ ሶሻሊ እታ ዘይተምሃረት ኣደ ራብዓይ ክፍሊ ንሳ ትበልፅ። ሶ እቶም ናይ ዓድና ምሁራት በዓል እዚኣቶም እዮም። እዚ ንሕና፣ ኣነ ዘስግአኒ ዘሎ ብፍላይ ምስ ኤርትራ፣ እቲ ዝመፅእ ዘሎ ወለዶ ከይዋጋእ፣ ሕጂ እውን ናብ ኲናት ከይንኣቱ፣ ተመሊስና ናብ ሕነ ምፍድዳይ ከይንኣቱ። ምክንያቱ ናብ ሕነ ምፍድዳይ እንድሕር ደኣ ኣቲኻ ክቕፅል እዩ፣ ከምኡ እንዳበለ ክቕፅል እዩ። ካልኣይ፣ ሕጂ ኣብዚ ክትይስ ኢኻ ጀሚርካ ማለት እዩ። ምሁራት ዝበሃሉ ኣካላት ምንም ረብሓ ከም ዘይብሎም፣ እቶም ወለዲ ከዓ ካብኦም ከም ዝበልፁ ተዛሪብካ። ብልምዲ እቲ ዘሕለፍዎ ህይወት ወለድና ብሉፃት እዮም። ኣብ ዓድና ዘሎ ፀገም ኢኻ ትብል ንስኻ ማለት እዩ። ዓዲ ከም ዘይብልካ እየ ዝፈልጥ ኣነ። ንምንታይ እየ ከምኡ ኢለ ከም ዝዛረብ እውን ይፈልጠካ እየ ማለት እዩ። ዓዲ የብልካን። ኣብዚ ዓዲ የብልካን። ኣነ ኣይኮንኩን ከሊእካ፣ ባዕልኻ ገዲፍካዮ ዝኸድካ እዩ። ዳሕራይ ከዓ ደስ እንትብለካ እቲ ህዝቢ ተነዓቆ ኢኻ ነርካ። ነቲ ተቃላሳይ ብምሉእ ትማሊ ሕጂ ትድግፎ ዘለኻ ሲ ተቃላሳይ ዝበሃል ሓይሊ የለን ኢኻ ትብል ነርካ። ካበይ ናበይ ከም ተገልበጥካ እውን ኣይንፈልጠካን ማለት እዩ። ምናልባት ቅርሺ ዘይገብሮ ነገር የብሉን። ገንዘብ ሕማቕ እዩ። ናይ ፈራዲ ዓይኒ ይዕውር እዩ ኢሎም ጎቦሲ ሕማቕ እዩ። ዓዊሩካ። ዳሕራይ ንስኻ ምስ ዓወርካ እንታይ ትብለና ኣለኻ ንዓና? ከምዚ ሓደ ሌጂቲሜሲ ዘለዎ ሰብ መፂኻ፣ ካልኣይ ከዓ ከምዚ ኩሉ ነገር ሓቅን ቅንዕናን ዝተመልአ ሰብ መፂእ ኢልካ እንታይ ትብለና ኣለኻ? ከምዚ እኮ እዩ፣ ከምዚ እኮ እዩ፣ ከምዚ እዩ ትነግረና ኣለኻ ማለት እዩ። ንሰምዕ ኣለና ንሕና። ምክንያቱ ዘለና መማረፂ እቲ ካሊእ ህዝቢ ንዓኻ ይፈልጠካን ከም ቅኑዕ ሰብ ክርእየካ እውን ይኽእል ይኸውን። ንሕና ድማ ቅኑዕ ከም ዘይኮንካ፣ ብስሩ እውን ዓደይ ትብል ኣለኻ እምበር ዓድኻ ከም ዘይኮነ። ካልኣይ ከዓ ነቶም ምሁራት፣ እቶም ሓደ ሓደ ምሁራት ዘምፅዎ ዛዕባ፣ ዘምፅዎ ወግዒ ምናልባት ኣንፈቱ ዝሰሓተ ኣይኮነን። ንስኻ ሕጂ ንኣብነት ክንደይ ዝኣክል ብስታቲስቲክስ፣ ክንደይ ዝኣክል ትግራዋይ ካብ ትግራይ ተወሊዱ ዓብዩ ማለት እዩ ኣብ ማእኸል ኢትዮጵያን ኣብ ዝተፈላለዩ ከባቢታት ኢትዮጵያን ይነብር ኢልካ ትብል? ክንደይ? በቲ ሓደ ወገን በቲ እንከይኸድካ ኣብ ኣዲስ ኣበባ ዘለዉ ህዝብታትና ይእሰሩ ኣለዉ ዝብል ዜና ንሰርሕ ኣለና። ክእሰሩ የብሎምን ክንብል ከለና እንታይ ክገብሩ ድዮም መፂኦም ናብዚ? ናይ ኢኮኖሚ ኣማራፂ ቦታ ስለ ዝኾነ፣ ናይ ስራሕ ቦታ ስለ ዝኾነ ክሰርሑ እዮም መፂኦም። ክንሰርሑ መፂኦም እንተለዉ ድማ ክእሰሩ የብሎምን እንዳበልና ንሕና እንዳተዛረብና እንዳሃለና ንስኻ እንታይ ትብል ኣለኻ? ኣብኡ ዝኾነ ይኹን ዓይነት ሰብ ከምዚ የብልና። ምክንያቱ ንስኻ ምናልባት ጠቕሊልካ ወፂኻ ክትከውን ትኽእል ኢኻ፣ ምስ ስድራኻ ምስ ገሊኻ። ናትካ ግምት ኣብ ግምት ውሽጢ ስለ ዘየእተወ ትኽክል እዮም እቶም ሰብኣይ ዝበልዎ። እንታይ እዮም ኢሎም? ንሕና እንተገደደ ተገደደ ኣብቲ ዓዲ፣ ኣብታ ውሽጢ ዓዲ ኢና ዘለና። ክሳብቲ ፍትሕ ዝበሃል ነገር ክኸውን ይኽእል፣ ናይ ሃገርነት እንታይ እዩ ዝበሃል ኣለዎ እኮ እዩ። ፕሮሰስ ዶ 2 ዓመት ገለ ክወድእ ይኽእል እዩ። ንበዚ ሕጂ ማለት እዩ። ገና ናይ ሪፈረንደም ሕቶ ዋላ ተዝሕተት ብኣግባቡ እንተዝምለስ፣ ገለገለ ፐርሰንት ናይቲ እንታይ እዩ ዝበሃል ናይ ቋሚ ኮሚቴ ናይ ዓድና ዘሎ ብምሉእ ድምፂ ስዒሩ፣ ገለ ክልላት ከዓ ዝኾነ ፐርሰንት ማለት እዩ ካብኣተን ደጊፈን ሓደ ኣብ ርእሲ ሰለስተ ገለ ዝበሃላ ነይረን። ሕጂ ናይ ሓደ ኣብ ርእሲ ሰለስተ ናይ 12 ክንደይ ከም ዝኸውን በዚሐን እየን እውን ሕጂ ማለት እዩ። ክንደይ ከም ዝኸውን ትፈልጦ ኢኻ። ደጊፈን ብድሕሪኡ ከዓ ርክክብ ተገይሩ ኣብ ማእኸል ዘሎ ማለት እዩ። ንሱ እውን ተስማዕሚዑሉ፣ ንሕና ተስማዕሚዕና፣ ንሶም ተስማዕሚዖም ኣብ ዝበሃል ኣጀንዳታት ክሳብ ንኸይድ ኣብዚ ማእኸል እዚ ዘሎ ህዝብና እንታይ ድዩ ዝኸውን? ኣብ ሽግር ምህላው ትርስዕ ማለት እዩ ንስኻ። ንሕና ንብል ዘለና ግን እንድሕር ደኣ ሕቶ ኣለና ኮይኑ ኣግባብ ብዘለዎ ሕገ መንግስታዊ ብዝኾነ መንገዲ ንሓትት። ንዑ ይምልስን እየ እንተኢሉ ሕጂ እውን ኢንሲስት ንገብር ንፀዓኖ። ዋላ ኣሎ ዝበሃል ብምሉኡ እንታይ እዩ ዝበሃል ነገራት ስዒብና ንሓትት ማለት እዩ። ክንሓትት ከዓ ንኽእል ኢና። ንዑ ንክንሓትት እዮም ተቓሊሶም ወለድና ማለት እዩ። ስለዚ ኣብቲ ናትካ ዘሎ ጉዳይ ከምዚ ኢሎም ወለዲ ገለ ንስኻ ምሁር ኢኻ፣ ኣነዓቆም ነቶም ብዙሓት ሰባት። ቀዳማይ ተዘረብናላ እያ። ሰላም ዝደሊ ጉጅለ ኣብ ትግራይ ዝኾነ ይኹን ዘረባ ምስ ዝዛረብ ዝኾነ ይኹን ኣካል እዚኦም ኣብ ትግራይ እዮም ዘለዉ። ኣብ ትግራይ ዘሎ ከዓ ኣንፃር ኤርትራ ዝኾነ ይኹን ክዛረቡ ምስ ዝጅምሩ እትኡ ዘሎ ጉጅለ ጠጠው ከብሎም፣ እጋገዩ ኣለኹም ክብሎም እዩ ዝግባእ። ኣብዚ ረፈረንደም ናይ ኤርትራስ ብሓሶት ዝወፀ ረፈረንደም እዩ። ሕጂ ሰላም ዝደሊ ጉጅለ ነዞም ከምዚኦም ዓይነት ኣካላት ነዞም ከምዚኦም ዓይነት ዝዛረቡ ጠጠው ኣብልዎ። ንሕና በዚ ሰላም እናሰራሕና ስለምንታይ ከምዚ ዓይነት እዚኦም ከ ናይ ውድባት ገለመለ እዮም፣ ቀለልቲ ሰባት ኣይኮኑን። ስለምንታይ ከምዚ ትሰርሑ ኣለኹም ኢሉ ጠጠው ከብሎም እዩ ዝግባእ። ረፈረንደም ገይራ ነፃ ዝወፀት ዓዲ እያ እዩ ዝብል። እዚ ኣበይ ይዝረብ ኣሎ? ኣብ ማእኸል ትግራይ። ማዕበል ማለት እዩ። እሺ፣ እንታይ ደኣ ክበሃል ነይርዎ ማለት እዩ? ተቓሊሳ ዝወፀት እያ፣ ንኣምነሉ ኢና፣ ንፈልጥ ኢና። ነቲ ቃልሳ መኸንበቲ ዝገበረቶ፣ ነቲ ዋና ዝተቓለሰቶ እውን ከምዚ ዓይነት ድምፂ ክትረክብ፣ ቮት ክትረክብን ኣብ መወዳእታ እውን ስዒራ ክትወፅእ። ካብኡ ከዓ ክሒድካያ እኮ ኢኻ እምበር፣ ስለ ትኽሕድ ካሕዳም ኮይንካ እኮ ኢኻ ብተፈጥሮኻ እምበር ማለት እዩ። እቲ ናትና ህዝቢ ኣብቲ ናትኩም ሃገራዊ መንነት ኣብ ምሃብሲ ሙሉእ ድምፂ፣ ሙሉእ ድጋፍ እዩ ሂቡ። ተኾነ ግን ንስኻ ሓሳዊ እንዲኻ። ደቂ ሓንቲ ብዕራይ፣ ሓንቲ ብዕራይ ኢኹም ሓሪድኩም ኢልካ እንዲኻ ትዛረብ ነርካ። ስለዚ ሓንቲ ብዕራይ ኣበርክቶ ኮይና ዘይትስምዐካ ተኾይናሲ፣ እወ ሂብናኩም ኢና ከይንብለካ እውን እቲ ብዕራይ እውን ይሕፍረካ እዩ ማለት እዩ። ሓደ ብዕራይ ምዃኑ ኣብዚሕና ኢና ክነግዝም ነርና ማለት። ኣረ፣ ኣረ፣ ግደፍ ማዕበል፣ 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 ማዕበል ግደፎ። ናትካ ሕጂ ሱቕ ኢልካ እዩ ከምዚ እንታይ እዩ ዝበሃል? ኣበሃል ኣሎ ኣብ ፖለቲካ ይብሉ ሰባት ማለት እዩ። ሃንደበት ዝውሰኑ ውሳነ የለን። እንተተወሲኑ ከዓ ኣብታ መዓልቲ ንሳ ፕላን ተገብረ እዩ ይብሉ። ማርክ ትዌይን ዝበሃል ሰብ ከምኡ ይብል ማለት እዩ። ናትካ ውሳነ ከምኡ እዩ። ኣብ ናትካ ዘረባ ሃንደበት ዝበሃል ነገር ክህሉ ኣይግባእን ነይሩ፣ ግን ሃንደበት ትገብሮ ዘለኻ ንስኻ በታ መዓልቲ እዚኣ እንዳወሰንካ እንዳተዛረብካ ኢኻ ትሕመና ዘለኻ። እቲ ውሳነኻ ብምሉኡ ናይ ሓደ መዓልቲ፣ ድሕሪ ሓደ መዓልቲ ኣይንረኽቦን። ማዕበል በቃ ከምዚ እዩ ጸባይካ። ኣመሓይሽ፣ ኣመሓይሽ ተባሂልካ ኣይትሰምዕ፣ ሰሚዕካ ኣይትሰምዕ፣ ተነጊርካ ኣይትሰምዕ፣ ርኢኻ ኣይትሰምዕ። እንታይ ጌርካ ኢኻ? እንታይ ጌርና ኢና ክነስምዓልካ ወረ? ዋ፣ ኣተ እንታይ ደኣ ክንስኽ እዚኣ? ዓይና ዕንቁላ እምባዲና መሲላ መጺኣትና ሎማዓንቲ ጓራ። ያ እስኪ። ቲክቶክ ስለ ዝተጋህተፍኩ ኣፈይ ካልእ ቅደድ ኣብ ቲክቶክ ስለ ዝሳዕሳዕኩሲ ልሊ ደብረጽዮን ልሊ ክብሮም ካውርደሎም ላ እዚ ትገብር ተለኹ ደው ኢልኩም ትርእዩኒ ተጋሩ ተሃለኹም ሃሳሳት ኢኹም ንስኻትኩም። ካባይ ንላዕሊ ንስኻትኩም ኢኹም ሃሳሳት። እሺ። ትጸርፉኒ ይግባእ። ችዲ በዓል ክትፈልጢ እስኺ ክብረ ይብልኺ በሉኒ። በበይ ሓሊፋ እያ ኣነሲ ስሕተት ይሃልዮም ስለ ዝሰርሑ እዮም ተሰሓሒቶም እዞም ሰባት እዚኦም። ከፍ ኢልካ ኮንካ እስኻ ትሰሓሓት። ከፍ ዝበለ ሰብ ኣይሰሓሕት እዩ። ስለዚ ንደብረጽዮንም ቅድሚ ሕዚ መግለጫ ሂቡ ብናቱ ሓደ መራሒ ከማልኦ ዝግብኦ ኢላ ሒዛ መጽያ። እንታይ እዩ ከማልኦ ዝግብኦ? እሱስ ሙሉእ ይብልና ተመሪጹ መርሑሉ ሃገር። ሃማይ ወይ ሃማያ ኮነ ኣብ ደገ ኮፍ ኢሉ ፌስቡክ ላይቭ ኣትዩ ልናገር ላይ ኮነ ብተግባር ኣብ ሜዳ ህይወት ህዝቢ ከድሕን ብሎ ኣብ ጉድጓድ ተሓቢኦም ድዮም? ሓመድ ተቐቢሮም ድዮም? ፍርቆም ተሰዊኦም ድዮም? መዓረ ከንፈርኩም ለይትስብስቡ ተዊሎም ልረብሑ ለይረብሑ ዓኽም ትፍሎሞም ህይወቶም ልሰውኡ ሰባት እዮም። ክብሪ ይግብኦም እዩ። ዝስእልካ ከኣልኩ ከኣልኩ ሰብ ተኸታትልኒ ሰብ ርእኒ ኢልካ ሰልፈጥፈጥ ዝስእልካ ሚዛንካ ምውራድ ባዕልካ ዓገብ ትብሉ እዩ ዝግበኩም ኩልኩም ተጋሩ። ተሰሓሓትክዎ እንዳገበርኩ እየ ዝፈልጦ ነይረ። እንዳተሰሓትኩ እንተለኹ ግን ንስኻትኩም እንታይ ኮይንኩም ተሳሒት ከለኹ ዘይትብሉኒ? እንዳፈለጥኩ እኮ እየ ዝገብሮ ነይረ ኢሉ ሰብ ተመጺእካ እንታይ ትገብሮ ማለት እዩ? ዋ እንዳፈለጥካ ዲኻ ትገብሮ ነይርካ? ንምንታይ ደኣ ወደይ ጌርካዮ ኢና ንብል ንሕና። በቃ ቀሊል እዩ። ንምንታይ ደኣ ጌርክዮ ጓራያ እምበር እምበር ዓገብ ክትብሉኒ ይግባእ። ዓገብ ደኣ ንብለኪ ዘይነበርናን ዓገብ ከምኡ ኣይግበርን። እስኪ እቲ ናተይ ክልተ ድየ ሰለስተ ቪድዮ ሰሪሐ ኣለኹ ጓራያ እስኪ ናይ ብሓቂ ተመሊስኪ እስኪ ረኣዮ። ከምኡ ኣይግበርን ነውሪ እዩ ጽቡቕ ኣይኮነን ኢለ ኣለኹ። እምቧ ካብዚ እንድሓር እንታይ ኢና ክንገብር ደሊኺ? ንዕባ። መደምደምታ እንትንህብ ማለት እዩ። እቲ ስትራቴጂክ መሪሕነት ክመርሕ ስለ ዘይከኣለ ብስሩ እውን ብዕድመ እውን ነዊሕ ዝፀንሑ እዮም። እቶም ሻቡ ዝነበሩ ሓሙሽተ እዮም። ጌታቸው እዩ ንእሽተይ እምበር ደብረፅዮን፣ መንጀርኖ፣ ኣለም፣ ጌታቸው ኣሰፋ፣ ጌታቸው ረዳ እዮም። ብዙሕ ግዜ እቲ ንዓኣቶም ዝቕመጥ ገምጋም ምስቲ ሓድሽ እውን ምዃኑ ምስ ዕድመ እውን ንጌታቸው ዝገድፎ ዘሎ ይመስል እዩ። ግን እቲ ስራሕ ፈፃሚ ዝነበረ ክቕፅል ኣይኽእልን ኢና ኢልና። ሶ ጉባኤ እውን ክካየድ እንተኮይኑ እንታይ እዮም ኢሎም መፅኦም ነይሮም? ተለይና ጉባኤ ክነካየድ እዮም ዝብሉ። ጉባኤ ዘብዚ ዘኒኦ መሪሕነት እናመርሓ እንተተኻይዳ እታ ፀገም ንድሕሪት ክትመልስዋ እዩ። ስለዚ ኣብኣ እንተለኹም ግለሱሎም። ኣብዚኣ ኮሚቴ ዋላ እንዲ ዝኾነ ብናይ ውድባዊ ሕንፃ ገለመለ ኣሰራርሓታት እዛ ዘይክእል ይኽእል እዩ። ግዜያዊ መተሓባበሪ ካብቶም ማእኸላይ ኮሚቴ ይምረፁ ዋላ ይመረፁ። ንሶም ባዕሎም እታ ጉባኤ እውን የዳልዉ። ከምዚ ተወሲኑ ነይሩ። እወ፣ እቲ ውረዱ ዝብል፣ እቲ ለውጢ የድልየና እዩ ዝብል ይበዝሕ ነይሩ። በቃ እቲ ለውጢ የድሊ እዩ እኮ። ወየ ደሓር ከዲዕኹምና ኮይንኩም ኢኹም ኣይኮነን፣ ተጋጊኹም ኢኹም፣ ለውጢ የድሊ ድያ የድልን ዝብል ሲ በቃ ሓሶት እዩ፣ ገለገለ ኢልኩምና ኮይንኩም ኢኹም እምበር እቲ ናይ ብሓቂ እቲ ለውጢ ማ የድሊ እዩ። እቲ ተዛሪብና ኢና። ለውጢ ከድሊ እዩ። ዘድሊ ከዓ ብናይ መንእሰይ ሸነኽ ክፍተት ኣለኩም እመኑ። ኣሚንኩም ከዓ እወ በቃ ሕጂ ንዑ ትሕግዙ ኣለና ኢና ትብል መንእሰይ እስኪ ንዓ ኢልኩም መእትዎም። በቃ ኣብኡ ድሕሪኡ ክንሰማማዕ ከውግዑ ንሕና እውን ዝነገርናዮም እቲ ህዝቢ ዝነገሮም እውን ገለ ክሰምዑ ምእንታን። ተዘይኮይኑ ኣብቲ ዘረባ እንትኾን ሓቂኹም ትዛረቡ፣ ኣብቲ ተግባር እንትኾን እዩ ግልባጥ እምበር ማለት እዩ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ነዚ ቻነል እዚ ሃናፂ ዝኾነ ርእይቶ ብምፅሓፍ ሳብስክራይብ እውን ብምግባር ማለት እዩ፣ ላይክ፣ ካሜንት፣ ሼር ብምግባር ኣበረታቲዕኹሞ ነቲ ቻነል እውን ናብ ካልኦት ክበፅሕ ገለ ስለ ትገብሩ ኣዝየ ኣዝየ ዘመስግን ማለት እዩ። ናብ ናይ ሎማዓንቲ ቪድዮ ቅድሚ ሒዘኩም ምሕላፈይ ድማ ኣዝዮም ብዙሓት ነገራት ኣለዉ ኢለ እንድየ ዘንብበልኩም ኩሉ ግዜ ርእይቶ። ነቲ ርእይቶ ቅድሚ ሒዘልኩም ምምፀአይ ኩሉ ግዜ እቲ ርእይቶኹም ይርእየ፣ መልሲ ከዓ ይህቦ እየ። ንስኻትኩም እንታይ ኢኹም ትገብሩ ዝግባእ? ከምኡ ብተመሳሳሊ ሃናፂ ዝኾነ ርእይቶታትኩም እንዳፀሓፍኩም ኣብቲ ናይ ርእይቶ ቦታ ገዲፍኩምለይ ትኸዱ። ኣነ ከዓ እንዳመስገንኩኹም የንብበልኩም። ኣብቲ መወዳእታ ሽልማት እውን ድማ ኣካላት ኮይንኩም ክትሳተፉ እየ ክገብር ዝደሊ ማለት እዩ። እምበኣር እዚ ወርሒ ተዓዋታይ ማለት እዩ ክመርፅ እየ። መወዳእታ ናይዚ ወርሒ እዚ ተዓዋታይ ሓደ ሰብ ክመርፅ እየ። ስለዚ መን ምዃኑ እቲ ዝተዓወተ ክንሪኦ ኢና ማለት እዩ። ኤሊጂብል ካንዲዴትስ ዝብል ኣሎ። ናብቶም ኤሊጂብል ካንዲዴትስ መጀመርያ ክወስደኩም። ነጊሻ ተስፋይ፣ ወጀረታይ ኣልጉ፣ እልልታ ብስራት፣ ሃገር ዳዊት፣ ለምለም ተስፋይ፣ ኣስቴር ሳሙኤል፣ ቢታሙን፣ ስሊፕ፣ ቴድሮስ፣ ብዙሓት እዮም ማለት እዩ። ሰለስተ ብዙሕ ብዙሕ ርእይቶታት ካብ ፀሓፉ ሰባት እውን ኩሎም ኣለዎ እዮም ማለት እዩ። ብዙሓት ብዙሓት እዮም እዞም ኣብዚ ርእይቶ ዝፀሓፉ፣ ተቆፂርካ ኣይውድኡን ክነግረኩም ኣይክእልን እየ ማለት እዩ። እሺ፣ ርእይቶ ዝፀሓፉ ኣዝዮም ብዙሓት ብዙሓት ሰባት እዮም። ግርም፣ ቆፂርካ ኣይውድኡን እዮም ኢለኩም እየ። ዋን ቱ ስሪ፣ ፒክ ዘ ዊነር። ተዓዋታይ መን ምዃኑ ማለት እዩ። ዎው፣ ኮንግራቹሌሽንስ ኢለ ኣለኹ ማለት እዩ። ዊነር ሰርቲፊኬት ኣልጋነሽ ሃይለ። Congratulations on being this month's top supporter። ብጣዕሚ ብጣዕሚ ካብዞም ዝድግፉኒ ሰባት ሓንቲ ስለ ዝኾንኪ ማለት እዩ ኣልጋነሽ ሓፍተይ፣ ብጣዕሚ ብጣዕሚ የቐንየለይ፣ ክብረት ይሃበለይ። 2000 ኢቲቪ ባይ ዘ ወይ ክትሽለሞ 2000 ብር እዩ። እንድሕር ደኣ ንዓኻትኩም ምናልባት ብዙሕ ዘይክመስለኩም እንተኽኢሉ ማለት እዩ፣ ወይ ንትደልይዎ ሰብ ኣብ ዓዲ ንዘሎ ዝኾነ ይኹን ሰብ ማለት እዩ፣ ኮንግራ ዋንኡ ምትሕብባርኩምን ኣባይ ምሳይ ርክብ ምህላውኩምን ዝገልጽ እዩ ማለት እዩ። ሸሊመ ኣለኹ እየ ሎማዓንቲ። ኣልጋነሽ ሓፍተይ ጸሓፍለይ ኢኺ ማለት እዩ። ንዝኾነ ሰብ ኣብ ዓዲ ንዘሎ ክበልኩም ይኽእል እየ። ብጣዕሚ የቐንየለይ፣ ክብረት ይሃበለይ። ልዋም ቅነ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።